راديو إيرنا عزوز سلامتنا تقبلوا أبسفل عليكم رنعت عالم كوينكم نمدبات راديو إيرنا التكتاتلو زخبركم سمعتنا نايلوم ربع إسران شوعة تنطري كل التشحن إسران حدن فنوا راديو إيرنا كموترو بزينا يجمر فلما أرستاتو كبابيتات سنعفة زلام بسان عدقراتن زركب هزبي زيوق عون قدي كاكايد كأنيو بمنيستر سلياز من راح العلوهي لوخ إسرائيل ناب سوداني باتساح أبدو بصومالن كينيا نابزغات سلقجت بو حدود شعات السبات تقتيلهم راديو إيرنا راديو إيرنا كاب كتما باريس محلالة في إرتوان غازت إنياتا زدالو نتسا راديو إلا توزينا أب مونغو كوابيتات سنعفة زلام بسان عدقراتن زركب هزبتات إيرتران إتوبيان بزيوق عو من قد نقدخ كايد كمزغاني مجتات إيرنا كابت خبابي حبيروم اتم بزحتقو أما سرطاو هالختنا قراز زدها بنقدي بإقري بشكلتان أو دقون كايد زغاني مبتساح كابنابن سنعفة زلام بسان عدقراتن دهاي مقربن بيتسبن متقياق زنك أدون منبارو وتزبتسحنا حبريتا أنا تسيرو بوغن تقراي عبيتن نقداو تكالات عدسو كانتلو أما سرطاوي مقبتات ناس بيزانقنا أبزالان بسا زحاشا نقداو من قسقاس كمزلويو تملكيتو أزيز ترأي نقداو من قسقاسن مبتساح مقربن بمتقنون إسو كانتخونا زي ترأي قونس يخون فحفحب زي منبارو هزبت كبابين السلام زلو بهاقن دليتن زن صوارق مخانو وتومنا زي حبريتا زل أخوة قنات أرديهم يخون بربس تفتيرو زلو كيناتن ساعبيناتون أب هزبت تقراي قوهن حزنن كم زنباب دما أغنزيبهم أتبمت أنو كإرز جمرة من قسقاس هزبي كابنا بن سنعفة زلام بسان عدقراتن أبز وانزي دو كم زبل كوين الله بمنيستر سليا إلي كوهن زمراح العلوي لوخ منقس إسرائيل أب سودان مبسحة كايدو منيستر كوهن بعسران حموشن ترين أبكارتم دحرمتاو مس أبوان برمسجاجر بايتو السودان جنرال عبد الفتاح البرهان منيستر مكل خال ياسين إبراهيم تلاقي خمزتي أفنيا منيستر سليا إسرائيل حبيرو علامات عدت كم قد سلطانيتي أمونغو كلتي إنها جراز تجمرة تاريخا وزمدنا مخانو دما أسمير الله زرزر نايتي كلتي أموغانات زغتمو سمعو كانت زي تفلت سودان كاب إسرائيل نزم اللسو سدتنيات كي تأثر زبل نت بخمز ركبوغنا أتأفنيا أنفيتو إسرائيل سودان بدفيت من محدار ترامب أبشد الشتري تاريخا وركب كابز مسرتا العلوي وكيل منقس إسرائيل نابكارتم وقعوي عدت كايد زي نخلا إيوانيو أبدو بصوماليان كينان أبزغت سلقجت بوحدود شعات سبات كمستقاتلو مع كنازينات كبابي حبيران اتبسنبت إسران 4 تري أب ساعتات مشت جميرو كسابنا بسوني زوج حاليت زغت سلقجت بمنقست كينيا زدقفو عتقات صومال أب جوبالاند أبدو بتركب حوس كتما بولهاو دحرز فنو متقعتق مستجمرة منيستر زينا صومال وقيسو كابتو مستقاتلو سلستو تهدرات منقست صومال مخانو مزحبرت منيستر بكينيا سلطنو أستات 100 عتقات كمستماروخو أملكيتو كينيا نت منقست الصومال زقرب زلو قسا زاقيت وقعو ملسي أهابتلون منقست كينيا نمنقست رئيسة محدار جوبالاند أنصار فدرالو منقست صومالي دفاف أخم زلو منقست الصومال زغسس بريزيدنت نايت رئيسة محدار أحمد مروبة سراويت فدرالو منقست الصومال كاب جيدون كالإكفال ترئيسة محدارن كي سحابة أبزكايد حفشا مرجعة هاجر كم زي ساتف بوقعي أفليتيو فدرالو منقست الصومال بوغنو بريزيدنت بكينيا كم استدهاف بمتقاس كينيا نلولاو الناس الصومال تقس كم زلا بتدقاقامي كوك أتصنحو زينا أبسفت إملا راديو إيرنا راديو إيرنا كاب كتما باريس محلالة في إرتوان غازت إنياتا زدالو نتسا راديو داقماي سلامتنا تقبلوا زخبركم سمعتنا كاتسيلو زقرب مدبنا بعوت أرقاي زدالو أفريقيا أبسو موزيك خون سناي مكتال راديو إيرنا نازا دمتي إرتراويان راديو إيرنا نازا دمتي إرتراويان إثيوبيا حبوء كينات تقراي حقن المخبار ناهلونا زمتة تسميو قبل على كل التقراي زم حدر زنبره هزباوي أنا حارن التقراي هو حس خايدة وكينات أبحث إرقوان كوداي تبهيلو كان تنبره توديون تتبهلن اتحققن كينات تناوي حدراي زي كونه سلساي ورحو حيزو مسمن واحد ما قبل على سلاماوي سبات زور زلو بدل إنا زايدة إيمت كم زلو استفل عليها مع كنازين عالم إيقلت ألوها سراويت فدرالاو منقستن ميليشيا محران كمون كسابلومي مئتاو تنتي جزلو سراويت إيرتران أبتقط أتيرو موزلو كفال تجراي كم تستبهله حق زي كونه تخبيرو
በአንጻሩ ደቂ ኣንስትዮ ይዕመጻ፣ ሰላማውያን ሰባት ይቕተሉ፣ ንብረት ህዝቢ ይበርስ፣ ፋብሪካታትን ትካላትን ይዓኑ፣ ስርቂ ስፋሕፊሑ ህዝቢ ተዓጽዩ ከም ዝጠሚ ተገይሩን ከም ዘሎን ተገሊጹ። ሓደ ካብቲ ዘይርአ ዝመስል ዝነበረ እሞ ሕጂ ኣብ እዝኒ ማሕበረሰብ ዓለም ዝበጽሕ ዘሎ ሕቡእ ኩናት ኣብ ልዕሊ ደቂ ኣንስትዮን ኣዋልድን ዝግበር ዘሎ ጾታዊ ዓመፅ እዩ። ኣብ ውድብ ሕቡራት ሃገራት ፍልይቲ ወኪል ጾታዊ ዓመፅ ኣብ ግጭት ዘለዎ ቦታታት ፓራሚላ ፓተን ነቲ ጉዳይ ኣመልኪታ ኣብ ዝሃበቶ መግለጺ ካብ ትግራይ ብፍላይ ድማ ርእሰ ከተማ መቐለ ዝመጽእ ዘሎ ክስታት ጾታዊ ዓመፅ ኣዝዩ ዝርብሽን ዘሻቕልን ከም ዝኾነ ገሊጻ። ፓራሊማ ፓተን ሓያሎ ደቂ ኣንስትዮ ብወታደራት ክዕመፃን ከለዋ ገለ ኣባላት ስድራ ቤት ንኣባላት ስድሮኦም ክዕምፁ ከም ዝግደዱ፣ ገለ ድማ ብቕያር መሰረታዊ ኣቕሓን መግብን ፆታ ክገብራ ከም ዝግደዳ፣ እዚ ፆታዊ ዓመፅ ኣብ ማዓስከራት ስደተኛታት እውን ብሰፊሑ ይርአ ከም ዘሎ ሓቢራ። ፓራሚላ ፓተን ኩሎም ኣብቲ ኩናት ዝሳተፉ ዘለዉ ኣካላት ንጾታዊ ዓመፅ ኣብ ልዕሊ ደቂ ኣንስትዮ ባዶ ተጻዋርነት ፖሊሲ ከተኣታትው ብዓለም ለኻዊ ሰብኣዊ ክብርታትን ሰብኣዊ መሰላትን ክቕየዱ ፀዊዓ። ማዕከን ኣገልግሎት ዜና ሮይተርስ ብወገና ኣብ ማዓስከር ስደተኛታት ሓምዳይት ብምኻድ ኣብ ዝገበረቶ ጸብጻባ ሓያለ ጾታዊ ዓመፅ ተኻየደለን ደቂ ኣንስትዮ ኣብ ዘይተደለየ ጥንስን ብጾታዊ ርክብ ዝመሓላለፍ ሕማማትን ንምክልኻል ሕክምናዊ ኣገልግሎትን ስነኣእምራዊ ጸቕጢ ከየኸትላ ክኢላዊ ሓገዝ ይግበረለን ከም ዘሎን ገሊጻ። ሓንቲ ጓል 25 ዓመት ጓል ኣንስተይቲ ንሮይተርስ ኣብ ዝሃበቶ ምስክርነት ኣብ ሩባ ተከዘ ወተሃደራት ካብ ስድራ ቤታን መዛንኦን ፈለዮም ከም ዝወሰድዋን ሓደ ካብኣቶም ወይ ከቐትለኬ ወይ ከዕምፀኬ ዝብል ምርጫ ከም ዝሃባን ገሊጻ። ገለ ደቂ ኣንስትዮ እውን ገለ ወተሃደራት መከላኸሊ ጥንሲ ይኹን ሕማማት ንምክልኻል ኮንዶም ክጥቀሙ ከም ዘይመርፁ ዋላ በተን ዝዕመፃ ተለሚኖም ከም ዝኣብዩ ሓቢረን። እቲ ካልእ ኩናት ከም ተቓዲሙ ክግለጽ ዝጸንሐ ኣብ ልዕሊ ህዝቢ ተጻዒኑ ዘሎ ጥሜት ኮይኑ እዚ እውን ካብ ማሕበረሰብ ዓለም ክሕባ ኣይከኣለን። ዓለም ለኻዊ ተቐባልነት ዘለወን ከም ዋሽንግተን ፖስት፣ ዘ ኢኮኖሚስትን ካልኦትን መንግስቲ ኢትዮጵያ ጥሜት ኮነ ኢልካን ህዝቢ ትግራይ ንምብርካኽ ከም መሳርሒ ይጥቀመሉ ከም ዘሎ ይገልጻ ኣለዋ። እዚ ዝኾነሉ ምኽንያት መንግስቲ ኢትዮጵያ ዝኾነ ይኹን ሰብኣዊ ናይ መግቢ ይኹን መድሃኒት ሓገዝ ክገብር ብዘይምፍቃዱ ሚልዮናት ሰባት ንኸቢድ ሓደጋ ጥሜት ተቓሊዖም ብምህላዎም ዝተፈላለያ ኣካላት ገበርቲ ሰናይ ጠንቀቓ ምህላውን እዩ። እቲ ካልእ ክቕላዕ ጀሚሩ ዘሎ ድማ ምስታፍ ወተሃደራት ሶማልያ ኣብ ኩናት ትግራይ እዩ። መንግስቲ ሶማልያ ወተሃደራት ኣብቲ ኩናት ኣይተሳተፉን ክብል ገሊጹ እኳ እንተሃለወ ኣዴታት ሶማልያ ግን ዳሃይ ደቅና ጠፊኡና ክብላ ሰላማዊ ሰልፊ ኣካይደን ኣለዋ። ኣቐዲሙ ሰራዊት ሶማልያ ኣብ ኩናት ኣቲሎ ዝብል ወረ ተናፊሱ ነይሩ። ጭብጢ ስለ ዘይተረኽበ ግን ኣይተዋዓውዐን። ብመሰረት ሓደ ካብ ላዕለዎት ሓለፍቲ ጸጥታ ሶማል ዝነበረ ዓብዱሰላም ጉለድ ወተሃደራት ሶማል ንወተሃደራዊ ታዕሊም ኣብ ኤርትራ ተላኢኾም ከም ዝነበሩን ድሒሮም ኣብ ኩናት ትግራይ ብምእታዎም 370 ወተሃደራት ተቐቲሎም ኣለዉ። እንተኾነ ዓብዱሰላም ዝኾነ ጭብጢ የቕረበን ዘሎ መንግስቲ ብመንገዲ ሚኒስትር ዜና ኣብ ዝሃቦ መግለጺ ነቲ ብህሎ ነጺግዎ ኣሎ። ካልእ ሕቶ ኣላዓኢሉ ዘሎ ጉዳይ ሞት ቀዳማይ ሚኒስተር ኢትዮጵያ ነበር ስዩም መስፍን እዩ። መንግስቲ ኢትዮጵያ ስዩም መስፍን ምስ ብልጾቱ ላዕለዎት ሓለፍቲ ነበር ኣባይ ፀሓይን ኣስመላሽ ወደስላሰን ኢዶም ምሃብ ድሕሪ ምእባዮም ኣብ ዝተኻየደ ናይ ተኽሲ ልውውጥ ከም ዝተቐትሉ ይገሊጹ። እንተኾነ ተቐቲሎም ዘርኢ ስእሊ ድሕሪ ምዝርግሑ እቶም ሰበስልጣን ኣብ ምልዋጥ ተኽሲ ዘይኮነ ኮነኢልካ ከም ዝተረሸኑ ከም ዘርኢ፣ እዚ ድማ ዓለም ለኻዊ ሕጊ ምሩኻዝ ዝጥሕስ ብምዃኑ መርመራ ክካየደሉ ከም ዝግባእ ማዕከን ዜና ኣፍሪካ ኒውስ ሓቢራ። ኩናት ትግራይ ድሕሪ ምጅማሩ ኣብ ትግራይ ዝነበረ ኣገልግሎት ቴሌፎን፣ ኢንተርነትን ኤሌክትሪክን ምንቅስቓስ ሕሳብ ባንኪ ከምኡውን ካብ ናብን ክልል ትግራይ ዝግበር ዝነበረ መጓዓዝያ ምድርን ሰማይን ሙሉእ ብምሉእ ከም ዝተዓጽወን ካብ ኩሉ ነጻ ዝኾነ ሓበሬታ ክህባ ዝኽእላ ማዕከናት ዜና ኣብታ ክልል ከኣትዋ ከም ዝተኸልከላ ይፍለጥ። ሓንሳብ ዝምዕጻው እንተተኸፊቱ ከምቲ ማሕበረሰብ ዓለም ብፍላይ ድማ ትካላት ተጣበቕቲ ሰብኣዊ መሰላትን ማሕበራትን ዝጠልብኦ ዘለዋ ካብ ኩሉ ነጻ ዝኾነ ተዓዛቢ ኣካል ኣብ ትግራይ ኣትዩ ምጽራይ እንተካይዱ ብኩሉ ወገናት ኣብ ልዕሊ ህዝቢ ዝወረደ በደል ገና ብዙሕ ምስጢራትን ሓቅታትን ክወፅእ ተኽእሎ። ኣብ 2019 ምስ ኤርትራ ብዝገበሮ ሰላም ተሸላሚ ሰላም ኖበል ዝኾነ ቀዳማይ ሚኒስትር ኣብይ ኣሕመድ ናይዚ ኣቐዲሙ ዝተጠቕሰን ካልእን ዝምልሶ ሕቶታት ብዙሕ ክኸውን ብ28 ሕዳር ቀዳማይ ሚኒስትር ኣብይ ኣሕመድ ኣብ ዝሃቦ መግለጺ ንርእሰ ከተማ ብሄራዊ ፌደራላዊ መንግስቲ ክልል ትግራይ ዝኾነት ከተማ መቐለ ኣብ ትሕቲ ቁፅፅር ሓይልታት ምክልኻል ማእከላይ መንግስቲ ኣትያ ድሕሪ ምባል ንመሪሕነት ህዝባዊ ወያነ ሓርነት ትግራይ ህወሓትን ሓይልታቱን ንምድምሳስ ተኻየደ ሳልሳይን ናይ መወዳእታን ስርሒት ከም ዝተዛዘመ ገሊጹ ነይሩ።
እቲ ብወግዕ ዝተኣወጀ ኩናት እኳ እንተተዛዘመ እቲ ክዕበት ዝፍታን ግን ዝቃልዓ ዘሎ ይመስል። እዚ ድምፂ ራድዮ ኤረና እዩ። ግብፂ 10 ዓመት ድሕሪ ውድቀት ሕስኒ ሙባረክ እንታይ ለውጥ ኣሎ? ብ25 ጥሪ 2011 ዓሰርታት ኣሽሓት ዜጋታት ግብፂ ናጽነት ፍትሕን ሰብኣዊ ክብርን መሰልን ዝብሉ ጭርሖታት ዕላጎቶም ገይሮም ኣንጻር መንግስቲ ፕሬዚደንት ሕስኒ ሙባረክ ንመጀመርታ ግዜ ናብ ጎደናታት ብምውፃእ ተቃውሞኦም ከስምዑ ጀሚሮም። ካብ መዓልቲ ናብ መዓልቲ እናወሰኸ ብምምጽኡ ድማ ቁጽሮም ናብ ሚልዮናት ደይቡ። ዕለት 25 ጥሪ ኣብ ግብፂ ናይ ፖሊስ በዓል እዩ። شغلت ألبونات سئنات بوليتيكا وبالشونا مكاس سبقوي مسلاتن كالإنزج أنانقوم بناي تونيزيا من لعالت أدي عرب ستتابعو من السيات قبسي أبتا أبكن دبفتحي بجكاني أوزل الله بوليس سعب لله معالتي سلام وسلفها كايد مدبوم بفلاي أبكتما كايرو أبعد باباينات سنات مالت ميدان التحرير زدأكبو سلفانياتات منغستي دمتقوم أبكن دمسمع بحيل بوليسن حيلتات ستان كهدو بمفتانو أبز سعب قجت أستات شعت ميتي سلفانياتات بمقتالومن شدشت شحدما مقصالومن نتنعبي أقاديدو بز مسرت أبشعنت شعت ميتين سمانيان حدن نابسلت أنزديب حسن مبارك نسالة عمتات كمرح دهر مصناح بعسرت حدا لكاتيت كل تشحن عسرت حدن نعسر شمون تمعلتات بستخايدة تقاومو بحيل هزبي كابسلت أنقور تجديدو نابسلطان كديب نكلو بملأ هزب هاجرو كم جغناز قصر زنبره كابسلطان كورد نكلو دما بانصارو كمولق ملاخ استقصر بريزيدنت عرباويت ريبابليك ግብፂ حسن مبارك دحيرو ابسلطان كلو بزغبرون بدلاتن ابلعلي سلفنيات زوسدو ني حيل سغمتن زختلو موتن تخصيصو ناب ابيت فرد دحر مملاس ب24 لكاتيت 2020 عمبل 91 ادميو كابز عالم بموت تفليو مبارك بقتلتن بالشونان تخصيصو أب كل تشحن 10 نحلفت مأسر تفريدو نيرو انت قنا أب كل تشحن 10 شدشتن يقباي دحر مبالو نتسات لغيغو نعوتك مرحنت كركبو زقراربوم زنبره جمالان علن زبهلو دقون مليونات دولارات تفافي كنسوم نتسات لغيغوم مبارك كاب سلطان كديبن كلو ازي بزح تسفا كونت نبرو اما جمرتا ناي سلطان غزيون نبوزحات كاب دغنز عليه قطباو معبالكوا انت مزغبه أبستنا واحد زيجن إن دخمة 5 متى عمود أتاون جبتي وحدات زهبتو ملا زبسحون أبدخن الناس تشاو ملا هاجر كتكون كم زخالن عمود أتاون شغلة ألبونات برشونان عرقانن زبسح هاجر كتكون كم زخالات إيجلات مبارك كابسلت أنا بزنبرلو بريزيدنتاو مرجع نبينيز كايدلو نيرو مالت بارلما حدا حصيني بريزيدنت يرقح حزب دمانتي بارلما استرقح برفرندم يتصدق بارلما ግብፂ مبارك بزمرحو أبالات هاجراو ديمقراسياو سلف استعمل بمنبارو مرج عمت نمبارك ترايو نبر فرندم زقرب سنبرا بخمس أجباب مبارك 4 جزء نناي 6 عمت نناي بريزيدنتاوي ناي سرح وان تمريتو أب كل تشحن حمشان دما نمجمر تاجزي كالوت بريزيدنتاو حصيات كودا درو تفقدلهم مبزحتو جزء مبارك كم زعوات فلوت سلازنبرا بجمجم 10 ميتاويت كافز بجبس ترايو أبتزكير زنبرة بريزيدنتاوي رفرندم زساتف نيرو بربعة جنبت شحنت 920 شمونتن استولده حسن مبارك عام قدام مسبتحه نبحيل أير تخاتيبو أب شحنت 973 أمونجو جبس إسرائيلن أب سيناء بستخايدو كينات دما زن أدا استوات أوب مبركاتو ببوليتيكينياتات هاجرون هزبون نأدا رخيبون تتأمات خوينون أب شحنت 975 دما بريزيدنت جبس نبر أنور السادات مكتل بريزيدنتن مكتل أبومبرن جزاء زنبرة سلف هاجراو ديمقراسي خون شيمو سادات مس إسرائيل سمع بمقبارون دبلوماسيا وركب بمجمارون بزيت سامعو عطوات أب شدشة تقمتي شحنت 981 نبزكايد زنبرة وتهدراو مرئيت تقتيلو عيت أنحن مكتلو زنبرة حسن مبارك بايتو بزهبو 9 مئتاويت دمتي بريزيدنت كون تمريتو قتل السادات مخنيات بمقبار دما نسالة عمتات قتصلة كساب مودأتا سلطانو نهيتو تصوان غزي أويجو بزي دما سلامة وسلف مقبار يخون كالت أومو مسمع بترخل كل نيرو حسن مبارك بسنك استقتلو 3 عمت قتصلة بفلاي من اسياتن سترابيتاتن كاب دخنت كوتص زي كالن حيل زتقم شفلاقي حيلتاتن سقتان زبس حزب قبسي حقو سينبرن مبارك زهانتو منغستون بقليلوز اللي يمسلاي نبرن انت خونا زتسا حيل هزبي عقات زي بلو بمخانو أب 10 معلتاتيو تعاليو
እቲ ብሰውራ 25 ጥሪ ዝፍለጥ ምልዓል ህዝቢ ከምቲ ህዝቢ ዝደልዮ ክኾን ኣይከኣለን ድሕሪ ሕስኒ ሙባረክ ኣብ ዝተኻየደ ናይ መጀመርታ ምርጫ ሰነ 2012 መሐመድ ሞርሲ ብዲሞክራሲያዊ ኣገባብ ፕሬዚደንት ክኸውን ተመሪጹ እንተኾነ ሞርሲ በቲ ሓደ ኣባል ኣኽዋን ሙስሊምን ብምዃኑ ብፍላይ ምስ ሰራዊት ኣብ ምጥማት ከእትዎን ከሎ ቅዋም ክሳብ ዝጸድቕ ድማ ላዕለዋይ ቤት ፍርዲ ኣብ ትሕቲ ቁፅጽሩ ክጸንሕ ብምውሳኑን ካልእ ፖለቲካዊ ምልዋጥ ምግባሩን ኣካይድኡ ሃይማኖታዊ ብምንባሩን ገለ ክፋል ህዝቢ ኣንጻሩ ተላዒሉ ህዝቢ ብተደጋጋሚ ናብ ጎደናታት ብምውፃእ ኣንጻር መሐመድ ሞርሲ ክለዓል ጀሚሩ ኣብዚ ምልዓል እውን ምስ ሓይልታት ጸጥታ ብዝተገብረ ግጭት 657 ተቐቲሎም 14,000 ድማ ቆሲሎም ኣብ ሓምለ 2013 መሐመድ ሞርሲ ባዕሉ ሚኒስተር ምክልኻል ክኸውን ብዝረቕሖ ዓብደልፈታሕ አልሲሲ ወተሃደራዊ ዕልዋ ኣካይድሉ ካብ ስልጣን ተኣልዩ ዓብደልፈታሕ አልሲሲ ኣብ ምርጫ ብምስታፍ ተዓዊቱ ኣብ ሰነ 2014 ፕሬዚደንት ግብፂ ኮይኑ ክሳብ ሎሚ ኣብ ስልጣን ኣሎ ንሕስኒ ሙባረክ ንምእላይን ምምሕያሽ ንምምፃእን ዝተኻየደ ሰውራዊ ናዕቢ መንእስያት ዘለዓልዎ እኮ እንተነበረ ኣብ መንጎ ግን ዝተፈላለዩ ሓይልታት ብፍላይ ድማ ሃይማኖታውያንን ወተሃደራውያንን ናብ ጥቕሞም ከውዕልዎ ብምህቃኖም ከምቲ ዝድለ ክዕወት ኣይከኣለን እቲ ዝካየድ ዝነበረ ሰልፍታት እውን ዝተፈላለየ ኣርእስታት የልዕል ብምንባሩ ኣብ ሓደ ተጠርኒፉ ሓደ ዕላማ ክወቅዕ ኣይከኣለን ሕጂ ኣብ ስልጣን ዘሎ ዓብደልፈታሕ አልሲሲ መጀመርታ ብዕልዋ ዲሞክራሲያዊ ኣገባብ ዝተመርጸ መንግስቲ ድሓር ብምርጫ ኣብ ስልጣን ዝመጸ ብምዃኑ ዝንቀፍ ኣብ ልዕሊ ምዃኑ ኣብ ኣመራርሓውን ኣብ ግብፂ ዛጊዝ ዝርአ ለውጢ ኣይመስገበን ዘሎ ብኣንጻሩ ናይ ሓሳብካ ምግላጽ ናጽነት ገደብ ክግበረሉ እንከሎ ሓይልታት ጸጥታ ዝወሰድዎ ስጉምቲ እውን ዘይምሕርን ዘይቀዋማውን እዩ ኣብ ትሕቲ መነባብሮ ናይ ዝነብሩ ኣህዛብ ቅድሚ 5 ዓመት 28 ሚእታዊት ዝነበረ ሎሚ ናብ 32 ሚእታዊት ዓሪጉሎ አልሲሲ ተደናጋጻይ ሙባረክ ብምንባሩ ድሕሪ ሞት ሙባረክ መንግስቲ ግብፂ 3 ናይ ሓዘን መዓልትታት ከም ዝእውጅ ክገብር እንከሎ ሓመድ ድበ ኣብ ዝለበሰሉ እዋን ድማ ንሱን ላዕለዎት ወተሃደራዊ ኣዘዝትን ኣብ ዝተረኽብሉ ብወተሃደራዊ ሰልፊ ተዓጂቡ ደገፍቲ ሙባረክ ንሃገሮም ን30 ዓመታት ብርግኣት ዝመርሐ ዓብ መራሒ ከም ዝኾነ ክገልጹን ከለው ካብ ስልጣን ድሕሪ ምእላዩ ሃገሮም ካብ ዝኾነ ግዜ ንላዕሊ ኣብ ሕማቕ ኩነታት ከም እትርከብ እዮም ዝሕብሩ ብኣንጻሩ ንሙባረክ ዝቃወሙ ድሕሪ ሙባረክ ብዲሞክራሲያዊ ምርጫ ኣብ ስልጣን ዝደየበ መሐመድ ሞርሲ ኣብ ዝሞተሉ ብውሑዳት ሰብ ብለይቲ ተቐቢሩ ክነሱ ሙባረክ ብኽብሪ ምቕባሩ ከም ዘሕዘኖም ብኣንጻሩ ሙባረክ ገይርዎ ዝብልዎ ብልሽውናን ቅትለት ሰልፈኛታትን ፈጺሙ ክብሪ ክወሃቦ ከም ዘይነበሮ ይገልጹ እዚ ኮይኑቲ ግብፂ ንዝተናውሐ እዋን ብሰራዊት ዝሓለፉን ጀነራላት ዝነበሩን ይመርሕዋ ብምህላዎም ኣብቲ ሃገር ሰራዊት ዝለዓለ ጽልዋ ኣለዎ ቅድሚ 10 ዓመት ኣብ ኤርትራ ብዛዕባ ካብ ቱኒዝያ ተበጊሱ ናብ ሓያሎ ሃገራት ዝልሓመ ምልዓል ዝገልጽ ዜና ይኹን ሓበሬታ ከይወሃብ ብሚኒስትር ዜና ተኸልኪሉ ነይሩ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ጆ ባይደን ኣብ ልዕሊ ሃገራት ጸኒዑ ዝነበረ ናይ ጉዕዞ እገዳ ኣልዒሉ ፕሬዚደንት ሕቡራት መንግስታት ኣሜሪካ ኮይኑ ዝሓለፈ ሰሙን ቃለ መሓላ ዝገበረ ጆ ባይደን ኣብ ናይ መጀመርታ መዓልቲ በትረ ስልጣኑ ኤርትራ ሓዊስካ ኣብ ልዕሊ ዝተፈላለየ ሃገራት ተገይሩ ዝጸንሐ ናይ ጉዕዞ እገዳ ኣልዒሉ እቲ እገዳ ኣቐዲሙ ብፕሬዚደንት ዶናልድ ትራምፕ ብፍሉይ ትእዛዝ ዝተገብረ ኮይኑ መጀመርታ ኣብ ጥሪ 2017 ኣብ ልዕሊ ኢራን ኢራቅ ሊብያ ሶማልያ ሱዳን ሶርያ የመንን ሰሜን ኮርያን እዩ ጸኒዑ ነይሩ ኣብ 2020 ድማ እቲ እገዳ ንናይጀርያ ማይንማር ኤርትራ ታንዛንያን ኪርጊስታንን ብምጥቕላል ሰፊሑ ነይሩ ፕሬዚደንት ነበር ትራምፕ ነቲ እገዳ ናብ ሕቡራት መንግስታት ኣሜሪካ ንዝመፁ ወጻእተኛታት ግብረ ሽበራውያን ንምኽልካል ኣብ ትሕቲ ዝብል እኳ ኣተግቢርዎ እንተነበረ እተን እገዳ ዝተገብረለን ሃገራት መብዛሕትአን ብብዝሒ ኣመንቲ ምስልምና ዜጋታት ዘለዎም ብምዃነን እቲ ፕሬዚደንት ነበር ግብረ ሽበራ ምኽንዩ ናብ ሃገሩ ኣመንቲ ምስልምና ከይኣትዩ ዝኽልክል ዘሎ ብምባል ሙስሊም ባን ተሰይሙ ነይሩ ዶናልድ ትራምፕ ኣብቲ ናይ ጉዕዞ እገድኡ ንሶርያ ብምጥቕላሉ ንብዙሓት ኣቆጢዑ ነይሩ ምኽንያቱ ሶርያውያን ኣብ ሃገሮም ብዝነበረ ኩናት ብብዝሒ ስደዱ ብምንባሮም እቲ እገዳ ሓያሎ ተቃውሞካ ገጢሞ እንተነበረ ዘለዎ ናይ ኣፈጻሚ ስልጣን ተጠቒሙ ተግባራዊ ገይርዎ ንሱ ነዚ ሕጊ ዘተግበረ ኣብ 2015 ኣብ ሳን በርናንዲኖ እተባህለት ከተማ ኣብ ሓደ ለይታዊ ትህሊት ድሕሪ ዝተኻየደ ግብረ ሽበራዊ መጥቃዕቲ ናይ ኣመንቲ ምስልምና ዋሕዚ ክንዓግት ኣለና እናበለ ኣብ ምርጫዊ ውድድር ድሕሪ ምጉስጓስ እዩ
بتصحفت ጸጥታ ኣሜሪካ እቲ እገዳ ሃይማኖት ተኮር ከም ዘይኮነ ንኣብነት ናይጀርያ ከም እትኽልከል ዝተገብረ ዜጋታታ ናይ ቪዛ መዓልቶም ሓልዮም ዘይምለሱ ብምዃኖም ናይ ኤርትራን ታንዛንያን ድማ እተን ሃገራት ቀጥታዊ ሓበሬታ ናይ ግብረ ሽበራ ዘይለዋወጣን ፓስፖርተን ምትዕራይ ዘይገበራሉ ምዃነን እቲ እገዳ ከም ዝተገብረለን ይገልጽ። ብሰንኪ እቲ እገዳ ኣሳስ 60,000 ቪዛ ክስረዝ እንከሎ ሚልዮናት ዜጋታት ተን ሃገራት ድማ ናብ ኣሜሪካ ካብ ምኻድ ተኸልኪሎም ጸኒሖም። ምምሕዳር ትራምፕ ተወሳኺ ካብ ድኻታት ሃገራት ኣፍሪቃ ናብ ኣሜሪካ ብስራሕ ይኹን ንዙረት ክገሹ ዝሕልኑ ሰባት $15,000 ትሕጃ ክኸፍሉ ዘኽእል ንድፊ ኣሚሙ ነይሩ። ጆ ባይደን ነቲ እገዳ ብተመሳሳለ መንገዲ ብናይ ፕሬዚደንት ቤናዊ ስልጣንዩ ናብ ንብሩ መሊስዎ ዘሎ። ብሰንኪ እቲ እገዳ ሓያሎ ስድራ ቤታት ተፈላለየን ከም ዝጸንሓ ክፍለጥ ተኻኢሉ። ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ተወሳኺ ናይጀርያዊ ዳሚኒ ኢቡናልዋ ኣጉሉ ቡሩና ቦይ ዘያመን ጸሓፊ ናይ ደርፊ ግጥምን ዝኾነ ቅዲ ሙዚቃ ኣፍሮቢት ዝጻወት ደርፍታቱ ካብ ናይጀርያን ኣፍሪቃን ሓሊፉ ኣብ መላእ ዓለም ተፈታውነትን ህቡብነትን ዝረኸበ ስነ ጥበባዊ እዩ። ዝሓለፈ ሰሙን ሰሉስ ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ከምኡውን ምክትሉ ካሜላ ሃሪስ ቃለ መሓላ ኣብ ዝገበሩሉ መዓልቲ ሙሉእ ዕድል ማለት ዴስቲኒ ትብል ደርፊ ቡሩና ቦይ ሓንቲ ካብ ወግዓውያን ደርፍታት ኮይና ተመሪጻ ኣብ መድረኽ ተሰሚዓ። በዚ ድማ ድምፃዊ ቡሩና ቦይ ክሳብ ክንዲ ኣብ ዓለም ህቡብነት ረኺቡ ከም ዘሎ ዘርኢ ብምዃኑ ግዙፍ ኣፍሪቃ ክብሉ ይጽውዕዎ ኣለዉ። ቡሩና ቦይ ኣቐዲሙ ኣብ ሕቡራት መንግስታት ኣሜሪካ ዝተዓደለ ሽልማት BET ተዓወታይ ኮይኑ ነይሩ። ንሱ ካብ ኣሜሪካ ወጻኢ ዝበለጸ ጸሊም ሙዚቀኛ ተባሂሉ ነቲ ብናይ ጸለምቲ ስነ ጥበበኛ ዝዳሎ ሽልማት ተዓዊቱ። ቡሩና ቦይ ጸለምቲ ኣፍሪቃውያን ኣሜሪካውያን ኣብ ሕቡራት መንግስታት ኣሜሪካ ዘሎ ዓሌታዊ ኣድልዎ ክእለ እንተኾይኑ ናይ ኣፍሪቃ ኩነታት ክመሓየሽ ኣለዎ ብምባል ኣፍሪቃውያን ኣሜሪካውያን ናብ ኣፍሪቃ ብምምጻእ ንዕቤት ኣህጉር ክሰርሕዮ ዝጽውዕ። ሬድዮ ኤረና ናጻ ድምፂ ኤርትራውያን ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ሰላም ከመይ ትቕንዩ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና። እዚ ትወትር ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብልና ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን ርእየት ዓለመይ እዚ እሞ ርእየት ዓለምካ ድማ ርእየኒ። ጸሓፊት ዮርዳኖስ ዓንዲ ሚካኤል። ነትሑት ደረጃ ንቕሓት ዘለዎ ሕብረተሰብካ ገዛእ ርስኻ ብምንቃሕን ብኹሉ ዓቕምታትካ ክነቕሕሉ ዝኽእሉ መንገዲ ብምፍጣርን እምበር ሓደ ካብኣቶም ኮንካ ንዖም ከተማርር ብምውዓል ክትቅይሮም ኣይትኽእልን ኢኻ። ነድኻታት ንስኻ ሃብታም ብምዃን እምበር ሓደ ካብኣቶም ብምዃን ናይ ገንዘብ ሽግሮም ይኹን ማሕበራዊ ናብርኦም ዝፈትሑሉ መንገዲ ክትሕብሮም ኣይትኽእልን ኢኻ። ኣብ መራኸቢ ብዙሃን ክጻረፉን መርዛም ሓሳባት ክነዝሑን ዝውዕሉ ሰባት ንስኻ ናብ ደረጃኦም ወሪድካ ምስኦም ክትጸራረፍ ብምውዓል ክትቅይሮም ኣይትኽእልን ኢኻ። ኣተኩሮኻ እዩ ሓይሊ ዝህቦም ዘሎ። ስለ ዝኾነ ኩሉ ሰብ ሓላፍነት ወሲዱ ርእሱ ኣብ ምንቃሕ ነብሱ ክጠቕሞ ካብ ዘይክእል ሓበሬታታት ኣብ ምክልኻል ምስ ተጸምደ ጥራዮም ዞም ሰባት ኣተኩሮ ስኢኖም ብፍቓዶም ገዛእ ርእሶም ክቕይሩ ወይ ከዓ ድንቁርኖም ሒዞም ክሕብኡ ዝኽእሉ። ምኽንያቱ እቲ ሓቂ ዝገብረና እንተገበርና ሰባት ፍቓደኛታት ክሳብ ዘይኮኑ ክንቅይሮም ኣይንኽእልን ኢና። ንሰባት ህይወቶም ክቕይርሉ ዝኽእሉ መሳርሒ ጥበባትን መንገድን ጥራይኻ
ከተርእዮም እትኽእል እቲ ነዚ መንገዲ ሒዝካ ናይ ምጓዓዝን ዘይምጓዓዝን ውሳኔ ግን ባዕሎም ጥራዮም ክውስንዎን ክጓዓዝዎን ዝኽእሉ ገለ ሰባት እቲ ንሶም ሓቂ ኢሎም ዝኣምንዎ ነገር ፍጹም ሓቂ ዝመስሎም እንተኾነ ግን ኣብዚ ዓለም ንኹሉ ሰብ ሓቂ ዝኾኑ ዝኾነ ሰብ ከፍርሶም ዘይክእል ነገራት ኣዝዮም ውሑዳት እዮም ንኣብነት ዕፉን እንተዘሪእካ ኣብ ኣሜሪካ ዝረአዮ ኣብ ኤስያ ወይ እውን ኣብ ኣፍሪካ ዕፉን እምበር ኣራንሺ ኣይበቁልን እዩ ካብ ላዕሊ ዝተደርበየ ንብረት ወይ ሰብ ንታሕቲ እምበር ንላዕሊ ኣይወድቕን እዩ ኩሉ ዝተወልደ ሓደ መዓልቲ ይመውት ካልእ እቲ ዝበዝሐ ንኣምኑ ሓቅታት ግና ንዓና ወይ ነቶም ከምቲ ናትና እምነት ዘለዎም ጉጅለ ሰባት እዩ ሓቂ ግድን ኣይኮነን ድማ ንሱ ጥራይ እቲ ሓቂ ክኸውን ንነብስኻ ወይ ንነብስኸ ሓቲትካያ ትፈልጥ ዶ ብዛዕባ ዝኾነ ኣርእስቲ ማለት መዳይ ናይ ህይወት ንምንታይ ነቲ ተኣምኑ ዘለኻ ነገር ተኣምን ንምንታይ ከምኡ ዓይነት ርዲት ኣለካ መን እዙ እቲ ሓቂ ኢሉካ እቶም ዝበሉኻ ሰባት ግድን ድዩ ቁኑዓት ክህልው ንሳቶም ንባዕሎም ጌጋ ርዲት ሒዞም ክህልው ይኽእሉ ዶ እንታይ ዓይነት ስልጣን ኣለዎም ክንደይ ብዙሕ ሰብ ይስዕቦም ብዘየገድስ ካብቲ ንስኻ ትፈልጦ ወፃኢ ካልእ ሓቂ ክህሉ ይኽእል ዶ እቲ ክሳብ ሕጂ ዝፈልጥዎ ሓቂ ጥራይ ፍጹም ሓቂ ዝመስሎም ሰባት ንዝኾነ ካብቲ እምነቶም ወፃኢ ዝኾነ ነገር ወይ ሓሳብ ኣእምሮኦም ኣዒንቶም ኣእዛኖም ዕጹው ስለ ዝኾነ ወላ ሓንቲ ሓድሽ ነገር ክመሃሩ ኣይክእሉን እዮም ደረጃ ንቕሓትካ እናወስኸያ ብዝኸደሉ ኣብ ነገራት ዘለካ ረኣያ ኣረዳድኣ እምነት ብዝሓሸን ዝበለጸን ኣረዳድኣ ይትክኡ ብዙሓት ሓቂ ዝመስሉኻ ዝነበሩ ሓሳባት ኣብ እምሮኻ ሃደሽደሽ ኢሎም ክፈርሱ ትርእዮም ካብኡ ሓሊፉን ክስሕቁኻን ከመይልካ ተኣምኖም ከም ዝነበርካ ከገርሙኻን ይጅምሩ ቢዮርዳኖስ ዓንደ ሚካኤል ሃብታም ልቢ ሓደ ሃብታም ሰብ ናብ ሓደ ሊስትሮ ወልዋለ ጫማ ቀጻል እናኸደ ኣሳእኑ የጽርግ ነበረ ኣብታ ቀዳመይቲ መዓልቱ ብንዕቀት ዓይኒ ተሰራሕተኛ እናተመልከተ ጫምኡ ኣወልዊሉ ኸደ ኣብታ ካልአይቲ መዓልቲ እውን ተመሳሳሊ ናይ ንዕቀት ገጸ ባህርያ ርእይዎ ኸደ ኣብታ ሳልሰይቲ መዓልቲ እቲ ሊስትሮ ጫምኡ እናጸረገሉ እንከሎ ብስሕተት ንእሽተይ ቀለም ኣብ ካልሱ ጸይቖ እቲ ሃብታም ሰብ ብሕርቃን ነዲሩ እናተጻረፈ ሓዲግዎ ኸደ እቲ ሃብታም ድሕሪ ዝተወሰነ ደቓይቕ ተመሊሱ መጸሞ ነቲ ሊስትሮ ኣብዚ ቴሌፎን ገለ ይረኣኸን በጃኸ ተሓባበረኒ መስክንኪን እናበለ ብትሕትና ሓተተ እቲ ሊስትሮ ኣይትሸቐል ቴሌፎን ካብ ምሳያ ዘላ ቴሌፎን ከም ዝረሳእካ ክሕብረካ ኢለ እውን እናጸዋዕኩኻ ሓሪቕካ ስለ ዝነበርካ ክትሰምዓኒ ከኣልካን ብምባል ቴሌፎኑ ሃቦ እቲ ሃብታም ሰብ ብቕንዕና ናይቲ ሰራሕተኛ ኣዝዩ ተደነቐ እሞ ካብ ጅብኡ 50 ናቕፋ ብምውፃእ ሃቦ እቲ ሰራሕተኛ በጃኸባ 5 ናቕፋ እንተለካ ወስኸኒ በሎ እሞ እቲ ሃብታም ሰብ እውን ብዘይ ዘረባ 5 ናቕፋ ወሲኹ ሃቦ እቲ ሰራሕተኛ ድማ እታ ዝሃቦ 5 ናቕፋ ብምውሳድ ነታ 50 ናቕፋ መለሰሉ እቲ ሃብታም ሰብ እዚ 50 ናቕፋ ሓዞ መርኣያ እሙንነትካ እዩ ድማ በሎ እቲ ሰራሕተኛ ድማ ናይ እሙንነት ዋጋ ክንደይ ድዩ ብምባል ሓተቶ ዋይ ከባድ ሕቶ ሓቲትካኒ ዋጋ እሙንነት ኣይፈልጦን በለ ዋጋ እሙንነት በልክ ነግረካ መጀመርያ ተኣማኒ ሰብ ንምዃን ፈትን ንኽሕገዙ ዘለዎም ሰባት ድማ ገንዘብካ ጥራይ ዘይኮነ ፍቕርኻ ብምርኣይ እውን ሓግዞም እዚ 5 ቅርሺ ዝወሰድኩልካ
ናይ ስራሕ ኮ ስራሕ እዩ እንተ ትእምንነት ግን ፈጺም ይሽየጥኒ በሎ እቲ ሃብታም ሰብ ከም ልማዱ ካልመዓልቲ ናብ ሰራሕተኛ ብምምጻእ ሎሚ ብዙሕ ጫማታት ዝውልወል ስለ ዘለኒ ምሳይን ገዛ ክትከይድ ኢኻ ብምባል ናብ ቤቱ ሒዝዋ ምርሐ እቲ ጽረግ ሳእንታት ነቲ ውልዋሊ ጫማ ሂብዎ ድማ ንስኻ ዚ ጫማታት ክሳብ ትውልሎ ሹቕ በጺሐ ክምለስ እየ ብምባል ጥማር ገንዘብ ኣብ ጣውላ ቐሚጡ ናብ ደገ ምርሐ እቲ ሊስትሮ ስራሕ ወዲኡ ነቲ ኣብ ጣውላ ጽኑሕ ገንዘብ ኣብ ጽቡቕ ቦታ ቐመጦ እቲ ሃብታም ሰብ ናብ ቤቱ ምስ ተመልሰ በቐጥታ ናብቲ ጣውላ ዝገደፎ ጥማር ገንዘብ ተመልከተ እቲ ዝገደፎ ገንዘብ ኣብ ቦትኡ ከም ዘየለ ድማ ኣረጋገጸ ኣዝዩ እናነደረ ድማ ነቲ ሊስትሮ ከምዚ ኸማኻ ድኻታት መቸም ገንዘብ ርኢኹም ስቕ ኢልኩም ምሕላፍ ኣይትኽእሉን ኢኹም ኣብ ዝሓለፈ ግዜ ኸ እምበር ናይ እሙን ምዃና ዝተምህሮ ሂብካኒ እናበለ ብኣቃጫጭ ተዛረቦ እቲ ሊስትሮ ርግጽ ኣነ ኣብ ጐደናታት ዝሓድር ድኻ እየ ኩሉ ብዚ ዓለም ዘሎ ድኻ ስዲ ወይ ሰራቕ ማለት ኣይኮነን ኩሉ ብዚ ዓለም ዘሎ ሃብታም ቁኑዕ ወይ ትሑት ማለት ድማ ኣይኮነን ስለዚ ንሰብ ቁኑዕ ኬንካ ቕረቦ ቁኑዕ ሰብ ክትከውን ትኽእል ድማ ብገዛእ ርእስኻ እዩ ብናይ ሓደ ሰብ ስሕተት ብዙሓት ሰባት ኣይትጽረፍ ስለ ኹሉ ነገራት ኣዝየ የመስግን ገንዘብካ ኣብ ተኣፋፍ ቦታ ስለ ዝረኣኽዎ ኣብ ጽቡቕ ዝበልኮ ቦታ የቐሚጠልካ ብምባል ካብቲ ዘቐመጦ ቦታ ብምምጻእ ኣብ ኢድዋ ረኪብዎ ናብ ደገ ምርሐ እቲ ሃብታም ሰብ ደድሕሪኡ ብምስዓብ በጃኻ ይቕረ ግበረለይ ፈቓደኛ እንተኾንካ ንዓምሳይ ኣብ ዝንበር እናበለ በትሕትና ሓተእቶ ምንጪ መዐቀኒ እሙንነት ንሰብ ብኽዳን ኮነ ብዓቕሙ ርኢኻ ዘይምፍራድ ልቦናን ልብስን ክልተ ዝተፈላለዩ ነገራት እዮም እቲ ሃብታም ልቢ ኣብ ናይ ድኻ ልብሲ ምስ ረኸብካዮ ከይትጠዓስ ሃብታም ልቢ ናይ ኣምላኽ ተውህቦ ክኸውን ከሎ ክዳን ድማ ብገንዘብ ዝግዛእ ንብረት እዩ ስለዚ ንደቂ ሰባት ብኣከዳድንኦም ኣይትምዘኖም ቁኑዕ ምዃን ንገዛእ ርእስኻ እዩ ቅንዕናኻ ድማ ሓደ መዓልቲ ዕጽፊ ኾይኑ ከም ዝምለሰካ ይትረስዕ ኣምላኽ መስተውዓሊ ልቢ ዓድለና ብፍቓዱ ሙሴ ቺሞኒ ኣቀራርባኻ ምስ ሰባት ከመይ ይኹን ዴል ካርኔጊ ይብል ሓንቲ ሰበይቲ ከም እተፍቅረካ ምግባር ትደሊ ዲኻ ጽቡቕ እቲ ምስጢር ነህልካ ቁኑዕ ከዓ ይሰርሕ እዩ ግን ናተይ ሓሳብ ኣይኮነን ካብ ዶርዚ ኤክስ እየ ተለቂሐዮ ዶርዚ ኤክስ ሓደ ናይ 23 ደቂ ኣንስትዮ ልቢ ዝሰለበ ገንዘበን ብምሉኡ ናብ ሽሙ ዝለወጠ ሰብ እዩ ኣብ ቤት ማእሰርቲ እንከሎ ሓንቲ ሰባት ዘራሪባቶ ነይራ ናይ ደቂ ኣንስትዮ ልቢ ክትማርኽ ወይ ፍቕሪ ክተትሕዘን ዝኽእለካ ዝነበረ ብልሓት እንታይ እዩ ኢላ ንዝሓተት እትሕቶ ክምልስ እንከሎ ወላ ሓንቲ ናይ ምትላል ብልሓት ከም ዘይጥቀም እንታይ ዳ ንመብዛሕትአን ብዛዕባ ናተን ጽቡቕ ነገር ብምዕላል ጥራይ ከም ዝኸስበን ገሊጹ ኣብ ደቂ ተባዕትዮ እውን እዚ ብልሓት እዚ ይሰርሕ እዩ ዴዛሬሊ ንሓደ ሰብ ብዛዕባ ዋዕልሎ ብዛዕባ ነብሱ እንተዳቕሊልካዮ ኣብ ዝደለኻዮ ግዜ ጸኒሉ ይሰምዓካ እዩ ድማ ይብል ሓደ ግዜ ናይ ሓደራ ደብዳቤ ንኸብጽሕ ናብ ቤት ፖስታ ኸድኩ ሪጋ ሒዘን እናተጸበኹ እቲ ዝመዘንን ዝምዝግብን ዝነበረ ሰብ ሓደ ዓይነት ኣሰልቻዊ ስራሕ ስለ ዝኾነ ከም ዝተሃዝከዮ ሰዓዘብኩ ኩሉ ግዜ ቴምብር ምሃብ ፖስታ ምምዛን ገንዘብ ምቕባል ቀብሊት ምሃብ እቲ ስራሕ ካብ ዓመት ናብ ዓመት ዘይልወጥን ዘህክን እዩ ስለዚ ነዚ ሰብ እዚ ንምብርባር ኣብኡ ምስ በጻሕኩ ናተይ ደብዳቤ እናመዘነ ኸሎ ከምዚ ናትካ ዓይነት ጸጉሪ እንተዝህልወኒ
كندي نتحقسكم بلكو سم بدي لو قنعي ورأي نمو ورا كم قدم يكونن بلني بتحوت زخون هزر أربعة أيكونن قدم زنبره بزيادة بعد خاط فلتو حجون انتخونه كم قدم اللي عليه صبغ يزلو الرقاقس كله بزي متنكات حقوسه كلتينا خاز حقوس كنتات نحس إرجزي على النامو كنفلا اللي غلنا 5 بلني نسأقرأ إذا نقوى بزحات يوم أبتو جزيتي رقص أنياي نمسح كخير كله دسيدو حقوس كوينو 5 خده زيت أرادر حق إيو أبقى زام ساعتون بزعبا زياقات أمين سبيتو خينا قراي ترفنيو كمون مستيات النار آيه كم نستفسهر بقوسيو إذا حق زي نسبات نقر كواممو حد خابهم نسغاقن كابت سبتين تاسل زللخا كومو زبالكايو إيدو توكساني انتهي نمركاب للي أخون خوون سلمتايكم إليو إذا تسألق نفسه فتوات تعبيد حديرنا حقوسات مخانا زين نتبارق حدد أمن تزيرئينا سبات زي حقوس نقر الناس رحو خلو زين مسقنن زين انتقوينا زي ترفود كات كم زقات منا بروهيو تغم خي تسأبها كالوت كاب منتك أمن لعلي زي حقوس نقر يلان بزعبا تبايدك أسب حد كل جزي عوت نسرح حق الله نهزي حق زي مسد تختلك بزح جزي شجر زيك قات منا يخاليو اكواد انا تحق انت تختلنا بزحات قناعات عرقنا نركب من قد يخفتلنا حقوسات كنكون نخال نزي حق زي انت زي تجزينا جن مودعتها زي بلو شجر كقات منا خاليو اتحقي كل جزي سب ناي تفتاو النت سمعت كم زي حضرق برا بروفيسور ويليام جيمس أبهرنا يود سب أتقند نجر بغال أرد مسجن زلوا دليتيو يقبل حد معلتي نبيت صحفت حد بعل سلطان كيده نتقبل أجايش أتحلا فيها بكم زركب حتى تكوا معروق زخنينا يسرح كداون تغيرو بهدأ الزراربا بيت صحفتهم أما بل عصرت على الدربي صر عصر شد شي بلني ناوغيخو نابت مدايبو ليفت كدكمو بغصبت دويله نابت مقبل قايش تمرسكو نحطه يبزح حقوس من قد يخمد لسكالي برهون قنعنيو كم حدث علي كوفا بالكالي زخال مدايو كنان سلازي كم زعين سرحتنيا مخانكا داسي بالكا يغني ليك بلكاي تماليسه بلكو السرحتنيا زيون حقوس كوينو 5 على برعيو نستمرت الزيان بسادر ويكا حلف هزبا وركب مخان ناي قدن زدليو زي كوناس أما عالتا وانت فتحتكا تأمر كسرح ليكا أليو نهاب النت أمدا شهاتي خابون عزيزكا صبان تدامس يوملكا حريقكا حماق أبكن دم ملاس هدئ بزبلا قباب أدكيمكا ويا أدكيمكي مبر كاب صبا بوني حشاني دهاركا بوني عزيزانيره انت الكايوم اتزززلو سب بون ديغم يلكم نيركم تقاكي دحن كل وقت كاليو كبلكا خاليو أقدم كاس لزخبركا يخا حقو سابر اسمو خانو نا أخاوني أخبركا سلزي شقوركا قرب لني كم زياب مقبار انت تحقزني بجاها ازي أحقزني كتحقزني دو يغني لي ازي انكم زي مزع مسؤول حرقات أما عالتاو منو أبرنا ناي جواتات هزرار بايوم سبيتغا حدا صبوق نقرات كي هالواي ترفون يوم انتو حدا هبهي وقتك حدا معالتو كان تخونه بتعم صبوق نقري يخلا يخا كم انت زيكو نايم تمرع خيان جنسك حسبو بزعبا صباقيان ملكعان هدنا قوتك خبت قلت الله كندي يجزي خوين لو استوعد زي تمرع خيا سبيتين من مقواس جزاو سمعت كان مروايز قبر سقنتيو استمر أخا سبيت من مقاسقن هدلايو نابرخا استمالئن مخان وسان ترى اللوا كم سلستبه لها كسبت لو مجمرو مالتا يكونن قد يفكايز نبركا نقر هاندبت كجمرون كلها سبيتها انتهي ترقبه
ብምባል ክትጠርህጠር ትኽእል እያ ሎሚ ጽባሕ ቅልል ዝብሎ ህያብ ሒዝካ ላእቶ ህያብ ጥራይ ዘይኮነ ፍሽኽታ ዘሐጉሱ ናይ ፍቕሪ ቃላት እውን ኣድለይቲ እዮም ነዚ ተግባር እዚ ኩሎም ሰብ ሓዳር እንተዝፍጽምዎ እዝሎም ዘሎ ፍትሕ ብዝለዓለ ቁፅሪ ምጎደሎ ስለዚ ክቡር ተኸታታሊ ብሰባት ተፈታውነትን ፍቕርን ክትረክብ እንተደሊኻ ነዚ ኽተል ኣጽንዕ ነቲ ሰብ ናይ ተደላይነት ስምዒት ከም ዝስምዖ ግበር እዚ ኸዓ ካብ ልብኻ ፈጽሞ ሕጂ በዚ ኸዓጹ በዚ ንሰባት ብምምጓስ ንሰባት ንምቕራብ ዝግበር ፍልጥፍና ኣብ ጥቓኻ ብዝርከብ ሰብ ፈጥኖ ተኣምር ክሰርሕ ክትርእዮ ኢኻ ካብ መጽሓፍ መፍትሕ መዓልታዊ ንጥፈት ዝተቖንጨለ ምንጪ ኣብየር ርእሶም حلمي زولد حلمي حدا نقوه تحيا مبرقا أنا أبت ميدا حلمي أبت أمبا فيدني فيت تتماميتنا أتيك أستلم مناوي ترئيتو أتي أبسقطها زيمو مزمرو أتي حدا كلو مبزحو أتي أب حدا كلو نابار بعتي مأزنات أما عديو كاب أمنتن تزفان كاب تبابن فقرنا خناق فتيرو نأدمات بسفحو كزورو مدلايو قبري يزيدلي قالات زي قلت وحيلي أبوش طي تقاتيرو فحفح زبل وني ألا عيلو ألقلوني كاب تتأثر نابت أمبا كاب تسنشرو نابت كربا كاب تميدا نابت أمبا أبتي حني تريتو زفترو وني حيلنا هابني اتركي طبابا عيني نتزير النار عيني نتي حبات قبات امباك حقرو بدأت تتحسكو أبتي لمات مرقت زيولو نحرفكو أبتي تسبيب مرفق تحلفلو نقطنكو أبتي تسلمات عيني زير إلو وجت يابريه في الشخنا بالكو أبتي تسمو كوحي نتأماي زيبلو رات عيننا ستو إنا ودأكو إنا تنسأكو بخل من الله كأستي وتي ورويرنا بتحلمي مسس مسبالكو نتي تطلع أنبا تسعيقنا نتحلمي بقربا تفس يشعو بحوز صغيرة كابوني نبتحتوني تحيلة في الشخيلونا نبقى استقرت حاولت مثيلة تنحيلة أنت كابوشتي وي كاب تزمار حلمي حج خطها سمعت ملي سبوني بؤو نازل الكو إراب زيت زلو كمتي أدن عشرات تحقفو التحنكو التسراسرو نتحلمي نتزحلم كو أوفيلا استنفاسي هو تزاب كو حاقف كو سعم كو حلم البي بالكو أبتموتي حدا تذكري كذكر نيروني صنبل حقوسي أمان بيفرقي عيني سما بيلا أنكاري لعلي نابتصرها أريام نابفتري تمسجن نابلكو سلا فقرو سلا تزهدني رك حيلة تبابو كابتي زحلمكو حلمي زتصبق حدث حي مسل حلمي نابرقرق كم رقبي تاخنا في زرقيحو سعبني بلني بتتقفل كوينو سحبني شعو مزمرو مسطني عبللني شعو حوس عبللني قدد ديلو
ጥበብ ተራእየኒ ብረር መጻኒ ናቡ ናብቲ ዝጸዋዓኒ ናብቲ ሕልመይ ዝወለዱ ሕልመይ ዝወለዱ ሕልሚ ብተሽዐን 11 ሬድዮ ኤረና ናጻ ድምፂ ኤርትራውያን ወዲ በኺት ዘይተኣዋዲ ሕቑኻ ይብከን ዓዲ ዓለም ንምብራቕ የንፊታ ሩሕና ደልየት ንህይወታ ንስኻ ምስ ምዕራብ ትመሓዞ ሰብ ጸሊእካ ንናብራ ክትወጡ እቶ ምስ ትብል ንውሻጠ ጽምዋይ ገልዘካ ናውሓጠ ቅልቅል ምስ ትብልካ ውሻጠ መቓብር ይርአካ እናተከዘ ፈሊጥካ ኣለኻ መቓብር መዓዝ ትንበሃሊ ድሕሪ ከመይ ሓዲርካ ድሕሪ ደሓንቀኒ ምሳይ ኮን ይብለካ ፍጡረት ንሱም ፈሊጥካ ኣሎ ልብኻ ምስ ርሐካ ካብ ዓዲ ወይ ሞት ምስ በልካ ብግዲ ሃቢልልካ ጐዳጉዳ ግደፍ ወዲ በኺት ግደፍ ንምዕራፍ ፀሓይ መዓዝ ጥራይ ትዓርፍ مسأت تفانب زي تريد صبح عندها تبرر تزفقات تخدن متصاي أتفك قدف ود بغيت قدف تأل خم مغبر نسو معسي النابر مخطر انتان دقلو زمتصاي كبر سب كم زخونين رؤسو أمنت مدى أسو كيد تعدل تمقنا الله فنان مبرع أمنتصاي أمن ود بغيت قطامي قرماي ابراهام كاب مصحف رتقطقعدان راديو ኤረና ናጻ ድምፂ ኤርትራውያን ፍትዋት ተኸታተልቲ መደብና ብዘቕድምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በተልሙድ ኣድራሻና ናብ radioerana@gmail.com ወይ radioerana@yahoo.com ኢልኩም ላኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ ምስ ሬድዮኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮኤረና زخبركم سمعتنا نزل ساعة تداليو زنبرة حفشاو مدبات ريدي إيرنا بأوقات تقرنيا أبستفتي ملا راديو إيرنا